ሰላም ፍቱዋት ተኸታተልቲ መደብና ከመይ ትኾኑ? ንሎሚ ንሪኦም በኣር ኣብ 2019 ዝተዘርግሐ ኣፍተር ዝተሰመየ ናይ ድራማን ፍቕራዊ ትሕዝቶ ዘለዎ ዝበለፀ ፊልም ክኸውን እዩ። ከም ትፈትውዎ ኣይጠራጠርን። ቪድዮ ላይክ ብምግባር ንቻናልና ሓደሽቲ ዝኾንኩም ከዓ ሰብስክራይብ ጎር እንዳበልኩ ናብ ሙሉእ ትሕዝቶኡ ከብለኩም። እቲ ታሪክ ክጅመር ቴሳ ዝተባህለት ኩርሶ ኣብ ዓራት ደቂሳ ኸላ ንዕዘብ። ቴሳ ካብ መንበሪ ገዝኣ ናብ ርሕቕ ዝበለ ኮሌጅ ተኣትወሉ መዓልቲ እዩ። ኣዲኣን ኣፍቃሪኣን ቴሳ ናብቲ ኣትዎ ኮሌጅ ንኸፋንውዋ ተዳሊዮም ኣለዉ። ምስ ኣዲኣን ኣፍቃሪኣን ናብቲ ናይቲ ኮሌጅ ናይ ቴሳ መዕረፊ ክላስ ምስ በጽሑ ምስ ቴሳ ብሓደ ምስ ዝነብራ ስቴፍን ክሪስቲንን ክልተ ውፅእ ዝበለ ባህሪ ዘለወን ኣመና ተዛረብቲ ዝኾና ኣዋልድ ይላለዩ። ኣደ ቴሳ ኣብቲ ክላስ ዝነበረ ናይቲ ክጨና ስለ ዝረበሻ ቀልጢፋ ነቲ ክላስ ገዲፋ ወፀት። ነዚ ዝተዓዘበት ቴሳ ኣዲኣ ተኸቲላ ብምውፃእ ወላ ሓደ ዓይነት ሽግር ከይትፈጥር ለመነታ። ኣደ ቴሳ ከዓ ወላ ሓደ ከምዚ ትገብር ቃልኣ ትወፅላ። ካብቲ ኮሌጅ ቅድሚ ምኻዳ ጽቡቕ ነገር ክገጥማ ተመንያትላን ብኣኣ ከም ትቆረዕ ነጊራታ ተሰናቢታታ ኸደት። ኣፍቃሪኣ ሙሃ ከዓ ድሕሪ ምስ ዓሙ ተሰናቢትዋ ኸደ። ቴሳ ከዓ ናብ መዕረፊ ክፍላ ምስ ተመለሰት ስቲቭ ኣዴኺ ይሕሪቐልክ ምስ በለታ ቀፂላ ከዓ ሓዊ ከኣመና ጽቡቕ ይበለታ። ቴሳ ከዓ ካልእ ነገር ከይተሓስብ ሰጊኣ ሙሃ ሓዋ ዘይኮነስ ኣፍቃሪኣ ምዃኑ ነገረታ። ስቲቭ ከዓ ቡን ክትሰቲ ስለ ዝተለየት ካብ ቴሳ ተፈልያ ኸደት። ንጽባሒቱ ንግሆ ቴሳ ብጽቡቕ መንፈስ ትምህርታ ንምጅማር ሓሲባ ናብ ክላሳ ኸደት። ኣብ ክላሳ ከዓ ካብ ናይ ቴሳ ትምህርቲ ኢኮኖሚክ ሜጀር ተጸራሪ እንግሊሽ ሜጀር ስመሃር ለንደን ምስ ዝበሃል ጸሊም ወዲ ትላለ። ብትምህርታ ከዓ ትኩርትን በላሕን ትመስል ነበረት። ድሕሪ ትምህርታ ሻወር ጌራ ናብ ናይ ማሕበራዊ መዕረፊአን ምስ መፀት ሓደ ዘይፍለጥ መንእሰይ ኣብ ሳሎን ኮፍ ኢሉ መጽሓፍ እናንበበት ዓዘበት። በዚ ነገር ቴሳ ሰንቢዳ ድንግርግር በለት። እቲ ወዲ ከዓ ከም ዘይረኣያን ክሳብ ዘይረኣያ ከዓ ከምዚ ክትከውን ከም ዘይብላ ይነግራ። ድሕሪ ዝተወሰነ ደቃይቕ ከዓ ስቲቭ መፀት። ንቴሳ ከዓ መሓዝኣ ምዃኑ ነገረታ። ስቲቭ ንቴሳ ፓርቲ ከም ዘለወንን ንሳ ከዓ ኣብኡ ክትመፅእ ከም እትኽእል ምስ ነገረታ እዚ ኣብ ሳሎን ኮፍ ኢሉ ዝነበረ መንእሰይ ብሙሉእ ኮንፊደንስ ኮይኑ ከም ዘይትመፅእ ርግፀኛ ምዃኑ ይዛረብ። ቅድሚ ምኻዱ ዘንብቦ ዝነበረ ናይ ቴሳ ልቢ ወለድ መጽሓፍ መወዳእቱ ብምንጋር ነቲ ታሪክ ኣባላሽላ ይወፅእ። ኣብ ዝቕፅል መዓልቲ ቴሳ ናብ ላይብረሪ ኸይዳ እናንበበት ከላ እቲ ኣብ መዕረፊ ክፍለን ዘጋጠማ ናይ ስቲቭ መሓዛር ኣየቶ። ብዘጋጠሞም ዓይኒ ምግጥጣም እውን ተረበሸት። ሃንደበት ከዓ ስቲቭ ናብ ቴሳ ትመፅእ እሞ ምሸት ንዘሎ ፓርቲ ኣዘኻኸረታ። ቴሳ ከዓ ንምምጻእ ከም ትፍትን ነገረታ። ንምሸቱ ቴሳ ምስ ስቲቭ ኣብቲ ፓርቲ ብሓደ ይርከባ። ኩሉ እቲ ናይቲ ኮሌጅ ተምሃሪ ይሰትን ይዘናጋዕን ነበረ። ድሕሪ ዝተወሰነ ስቲቭ ንቴሳ ምስ ኩሎም መሓዙታ ላለየታ። እቶም መሓዙት ስቲቭ ንቴሳ መስተ ንኽትሰቲ ጋብዝዋ። ንሳ ከዓ ከም ዘይትሰቲ ነገረቶም። ሓንቲ መሓዛ ስቲቭ ብዝተዛረበቶ ዘረባ ቴሳ ሓሪቓ ምስታ ጀመረት። ብድሕሪ እዚ ትሩዝ ኦርዴር ብሓደ ምጽዋት ጀመሩ። ቴሳ ከዓ ትሩዝ መረፀት። ካብቶም ዝተኣከቡ ሓንቲ ከዓ መዓስዩ ዘሕኩስ ናይ ፍቕሪ ግዜ ዘሕለፍክዮ ኢላ ሓተተታ። ቴሳ ከዓ ነቲ ፀወታ ሕሊፋ ዴር መረፀት። በዚ ሰዓት ኣብቲ መዕረፊ ክላስ ዝነበረ ወዲ ናብኣ ይቐርብ እሞ በቲ ትእዛዝ መሰረት ክስዕማ ይፍትን ክትገብሮ ከም ትደሊ እውን ይሓታ። በዚ ሰዓት ቴሳ ነቲ ፀወታ ኣቋሪፃ ወፀት። ናብ ኣፍቃሪኣ ሩሃ ከዓ ደወለትሉ። ብምስተያ ምክንያት ከዓ ምስ ሩሃ ይቃጨው። ምስኡ ብዙሕ ከይዕለለት ከዓ ቴሌፎን ይዕፀው። ብድሕሪ እዚ ቴሳ ኣብ ሓደ መጽሓፍ ዝመልአ ክፍሊ ኣትያ መጽሓፍ እናረአየት ከላ እቲ ወዲ መሊሱ ይመጻ። እንታይ ትደሊ ከም ዘላውን ይሓታ። በዚ ሰዓት ቴሳ እቲ ወዲ ኣመና ሰተይ ስለ ዝመሰላ ፈርሐት። ከም ዝፈርሐት ዝረኣየ ንሱ ከዓ ከም ዘይሰተይን ክትፈርሖ ከም ዘይብላ እንድሕር ምንጋሩ ኣእዳዋ ብምሓዝ ኣብ ናቱ ክፍሊ ከም ዘላን ነቲ ቅድም ኢሎም ዝጀመርዎ ፀወታ ክቕፅልዎ ከም ዝኽእሉ ሓቲትዋ ክሰዓዓሙ ንእሽተይ ምስ ተረፎም ነዚ ነገር ክትገብሩ ከም ዘይትኽእል ነጊራቶ ዳግም ገዲፋቶ ኸደት። ንምሸቱ ከዓ ካብ ኣፍቃሪኣ መልእኽቲ ይበጽሓ። ንጽባሒቱ ንግሆ ኣቐዲማ ኣብ ክላስ ተረኺባ ምስቲ ዝተላለይቶ ለንደን ጎኒ ኮፍ በለት። ድሕሪ ዝተወሰነ ደቃይቕ እቲ ኣብ መዕረፊ ክላሳን ኣብቲ ፓርቲ ዝረኸበቶ ወዲ ሃርደን ስካት ብዝብል ካልእ መፀውዒ ወዲ ክላሳ ኮይኑ ረኸበቶ። መምህሮም ከዓ ኣብ ማእኸል ትምህርቶም ስለ ዘንበብዎ ልቢ ወለድ መጽሓፍ ሓተተቶም። ብሓደ ናይ ፍቕሪ መጽሓፍ ከዓ ቴሳን ሃርደንን ይካትዑ። ድሕሪ ክላስ ሃርደን ንቴሳ ኣብ ደገ ረኺብዋ ስለ ዝተዛረበቶም ስለ ዝነበረ ኣገራምነት ነጊርዋ ገዲፍዋ ይኸይድ። ብድሕሪ እቲ ቴሳ ምስ ለንደን ብሓደ እናኸደት ከላ ሃርደን ምንታይ ክሳብ ከምዚ ኣሸጋሪ ከም ዝኾነ ንለንደን ሓተተቶ።
ሃንደበት ግን ለንደን ምስ ሃርደን ከም ዝዛመድን ኣደ ለንደን ምስ ናይ ኣቦ ሃርደን ርክብ ከም ዘለዎም ይነግራ። ነዚ ሰምዐት ቴሳ ከይሓሰበት ንለንደን ብዝሓተቶ ሕቶ ሓረቐት። ዳሕራይ ቴሳ ናብ መዕረፊ ክፍሊ ኣትያ ንስቲቭ ሮሃ እቲ እንኩፍ ቃሪኣ ምዃኑን ኣዲኣ ከዓ ክምርዓው ከም ትደሊ ነገረታ። ቅድሚ ምድቃስን ስቲቭ ምስ ጓል ኣፍቃሪታ ክትሰዓዓም ዝረኣየታ ቴሳ ገጻ ጠውያ ደቀሰት። ኣብ ዝቕጽል መዓልቲ ቡን ሒዛብ ዝነበረትሉ ምስ ሃርደን ይራኸቡ። ሃርደን መሓሳኣ ክኸውን ከም ዝደልን ከም ብሓድሽ ክጅምሩን ሓድሽ ቦታ ከርእያ ከም ዝደሊ ነግራ። በቲ ነገር ዘይተሰማምዐት ቴሳ ግን ገዲፋቶ ኸደት። መሊሳ ምስኡ ክትከይድ ወሲና ናብ ሃርደን ተመለሰት። ብናይ ሃርደን መኪና ርሕቕ ናብ ዝበለ በግራብ ዝመልአ ቦታ ይኸዱ። ካብ መኪናኦም ወሪዶም ንእሽተይ ድሕሪ ምኻዶም ቴሳ ሓደ ቐላይ ተዓዘበት። ሃርደን ኣመና ዝፈትዎ ቦታ ምዃኑ ድሕሪ ምንጋሩ ምስኡ ንኽትሕምብስ ሓቲትዋ ክዳን ውፅኡ ነጢሩ ናብቲ ማይ ኣተወ። ቀፂሉ ናቱ ማልያ ጌር ክእተው ኢልዋ ክዳና ክትቅይር ገጹ ጠዊላ ብድሕሪዚ ደጊፉ ናብቲ ማይ የእትዋ። ብድሕሪዚ ብሓደ እናሓንበሱን ሕቶታት እናተሓታተቱ ጽቡቕ ግዜ የሕልፉ። ብዛዕባ ኣፍቃሪኣ ምስ ሓተታ ናይ ሃይስኩል ተምሃራይ ምዃኑ ነገረቶ። ኣብ ማይ ውሽጢ ኮይና ብኸመይ ነብሳ ተረጋግእ ምስ ረኣያ ኣንደበት ሃርደን ብቴሳ ቀልቡ ይሰሓብ። ብድሕሪዚ ቴሳ መሓዙት ንክኾኑ ሓተተቶ። ሃርደን ከዓ መሓዙት ክኾኑ ከም ዝኽእሉ ነጊርዋ ተጸጋጊዖም ይሰዓዓሙ። ካብቲ ማይ ድሕሪ መውፅኦም ዳግማይ ሃርደን ገጹ ይጠዊላሞ ክዳና ንኽትቅይር የፍቅደላ። ቴሳ ግን ክዳና ኣብ ክንዲ ምቕያር ኣእዳዋ ብቐስታ ተንኪፋ ናይ ፍቕሪ ርክቦም ከም ዝጅምር ገበረት። ኣብዚ ተንከፋ ቁፅሪ ከዓ ትንፋሳ እናሓፀራን እናፈርሐት ክትመጽእ ጀመረት። ብድሕሪዚ ክልቲኦም ተተሓሒዞም ናብ ሓደ እንዳ መስተ ይኸዱ። እናተሰናግዑ ከለዉ ከዓ ቴሳ ንሃርደን ስለ ሂወቱ ሓተተቶ። ንሱ ግን ካብ ምምላስ ስቕታ መረፀ። ቅድሚ ሕጂ ብዝነበሮም ክትዕ ብምሕሳብ ንምንታይ ብፍቕሪ ከምዘይኣምን ዳግማይ ምስ ሓተተቶ ብዝኾነ ዝዛረቡ ከምዘይኣምን ነጊሩ የዘናግዓ። ድሕሪ ዝተወሰነ ደቃይቕ ቦሊን ካልእ መሓዝኣን ይመፁ። ዳሕራይ ሃርደን ሃንደበት ምጭቕጫቕ ይጅምር። ቴሳ ስለ ሃርደን ዝሓሰበቶ ነገር ምስ ነገረቶ ሃርደን ብወገኑ ጽቡቕ ነገር ይሕልፎም እምበር የት ከም ዘይገበራ ይነግራ። ብናይ ሃርደን ዘረባ ዝሓረቐት ቴሳ ከዓ ገዲፋቶ ኸደት። ገዲፋቶ ድሕሪ ምኻዳ ሃርደን ኣመና ይሓዝን እቲ ዝገበሮ ነገር እውን ቁኑዕ ዘይምዃኑ ይሓስብ። ቴሳ ናብ ገዛ ድሕሪ ምምላሳ ሃርደን ብእዳዊ ክትንክፋ ሕልሚ ይረኣያ። ንጽባሒቱ ንግሆ ናብ ክላሳ ንምኻድ ተዳልያ ካብቲ መዕረፊ ክፍላ ምስ ወፀት ኣፍቃሪኣ ሮሃ ጥማር ዕምባባ ሒዝላ ኣብ ኣፍ ደገ ክጽበያ ረኸበቶ። ቤታ ምሸት ቴሳን ሮሃን ኣብ ሓደ ፓርቲ ብሓንሳእ ነበሩ። ኣብቲ ቦታ ኩሎም መሓዙት ስቲቭ ተረኺቦም ስለ ዝነበሩ ከምቲ ዝተለመደ ሳክ ኤንድ ብሎው ዝተባሃለ ካብ ዝሓለፈ ፍልይ ዝበለ ጌም ይፃወቱ። ናይ ቴሳ ሪጋ ምስ በፅሐ ቴሳ ክትፃወት ብዘይምድላያ ኣብ ጎና ዝነበረ ወዲ ምስ ሮሃ ይጋጮ። ኮይኑ ግን ሮሃ ወልሓደ ክገብር ብዘይምኽኣሉ ሃርደን ተሲኡ ነቲ ወዲ ክቁጥቁጦ ጀመረ። ንምሸቱ ቴሳ ምስ ኖሃ ብሓደ ፊልም ምርኣይ ዋላ እንተጀመሩ ቴሳ ግን ሓደ ነገር ኣመና ጨኒቕዋ ነበረ። ብድሕሪዚ ካብ ለንደን ቴሌፎን ይድወለላ ክትረኽቦ ከዓ ኸደት። ለንደን ከዓ ምስ ሃርደን ከም ዝተጋጨወን ሃርደን ከዓ ሽማ ይፅዋዕ ስለ ዝነበረ ክትሕግዞ ትኽእል እንተኮይና ይሓታ። ቀፂላ ቴሳ ናብ ሃርደን ብምኻድ ምስኡ ክትዘራረብ ጀመረት። ንሃርደን ዘሕርቆ ዘሎ ነገር ከዓ ኣቡኡ ኣብ ቀረባ ግዜ ሰበይቲ ክእቱ ምዃኑ ፈለጠት። እናተዛረቡ ከለዉ ኣብ መንጎ ኣብ ኢዱ ዝነበረ ጥርሙዝ ይሰብሮ። ቴሳ ከዓ ነቲ ስብርባር ጥርሙዝ ክትዓርብ ዝፈተነትሉ እዋን ኢዳ ተሓረደት። በዚ ነገር ዝሓዘነ ሃርደን ናብ መደቀሲ ክፍሉ ሒዝዋ ይኸይድ እሞ ድሕሪ ኢዳ ምሕካሙ ንባህሪኡን ኩሉ ዝገበራ ነገርን ይቕሬታ ይሓታ። ድሕሪ ዝተወሰነ ግዜ ተቐራሪቦም ይሰዓዓሙ። ጽቡቕ ግዜ እናሕለፉ ከዓ ሙሉእ ለይቲ ብሓደ ይሕልፍዎ። ንግሆ ተሲኣ ናብ ሮሃ ክትምለስ ምስ ወፀት ምስ ሮሃ ኣብ ኣፍ ደገ ይራኸቡ። ስለ ዝሰኣና ኣመና ከም ዝተጨነቐ ይነግራ። ኮይኑ ግን ንሃርደን ናብኡ ጠጠው ኢሉ ምስ ረኣዮ እንታይ ከም ዝፍጠር ዘሎ ተረዲእዎ ብቕፅበት ገዲፍዋ ይኸይድ። ዳሕራይ ቴሳ ኣብ ልዕሊ ሮሃ ብዝገበረቶ ሓዚና ናብ መደቀሲ ክፍላ ተመለሰት። ኣብኡ ከዓ ምስ ስቲቭ ትራኸብ። ስቲቭ ከዓ እቲ ጉዳይ ምስ ሰምዐት ከተፃናንዓ ፈተነት። ዳሕራይ ቴሳ ንመዓልታት ተሰላቾ ንኖሃ ክትረኽቦ ዝፈተነትሉ እዋን ክኾነላ ኣይከኣለን። ሓደ መዓልቲ ንሃርደን ኣብ ደገ ኮፍ ኢሉ ረኣየቶ ክትዛረቦ እውን ወሰነት። ሃርደን ከዓ ብምርኻቦምን ንኣኣ ብምርኣዩን ይግረም። ቴሳ ንሃርደን ስለ ናይ ቤተሰባ ብኸመይ ኣቦኣ ብቁልዕነታ ገዲፍዋ ከም ዝኸደን ኣዲኣ ከዓ በይና ከም ዝዕበየታ ስለኖ ሓቢርዎ ከም ምንባሩን ኣብ ኣፍቃሪኣ ንላዕሊ እውን ጽቡቕ መሓዛኣ ከም ዝነበረ ነገረቶ።
ሓደ መዓልቲ ሃርድን ቴሳን ኣብ ላይብረሪ ውሽጢ ካብ ዝተፈቐደ ሰዓት ላዕሊ ተሓቢኦም መፅሓፍ ኣብ ዘንብብሉ ዝነበሩ እዋን ሓለውቲ ይረኽብዎም እሞ በዚ ኸኣ ይሰግዎም። ነሶም እውን እናሰሓቑ ኸደሙ። እታ ምሸቲኣ ኸኣ ካብ ዘይርስዑ ኮይናትሎም ሓለፈት። ናይ ክልቲኦም ርክብ ከኣ ናይ ቀደም መሓዝቶም ክሳብ ዘስተውዕሉሎም ክረአ ጀመረ። ሓደ መዓልቲ ቴሳ ንሃርደን ኣብ ዲያሪ ክትፅሕፍ ተዓዘበት። ንኸርእያ ኸኣ ሓተተቶ፣ ንሱ ኸኣ እምቢ ብምባል ይሕረቓ። ብድሕሪ እዚ ክፃወቱ ጀመሩ። ኮይኑ ግን እቲ ነገር ናብ ፍቕራዊ ርክብ ይቕየር። ኣብ መንጎ ግን ኣዲ ቴሳ ማዕፆ ከፊታ ኣተወት። ብዝረኣየቶ ነገር ኣመና ሓሪቓ ስለ ዝነበረት ተዛሪባቶም ነቲ ክፍሊ ገዲፋ ወፀት። ቴሳ ደድሕርዲኣ ብምስዓብ ከተረጋግኣ ፈተነት። ኣዲኣ ግን ነዚ ኩሉ ተሓተቲ መሓዝታ ምዃኖም ተዛረበት። በዚ ጉዳይ ከዓ ሂወታ ከም ዝባላሾ ነጊራታ ቴሳ ከዓ ብሕርቃን ምስ ኣዲኣ ኣብ ክትዓተወት። ቆልዓ ዘይምዃናን ሂወታ ባዕላ ክትመርሕ ከም ትኽእል እውን ነገረታ። ኣዲኣ ከዓ ካብ ሓንቲ ጓላ ዘይተፀበየቶ ነገር ሰሚዓ እቲ ሰብ ከም ዘይኮናን ገዲፍዋ ከም ዘይከይድ ነጊራ ኣብኡ ገዲፋታ ኸደት። ብድሕሪ እዚ ቴሳ ኣብ ሕልኽልኽ ዝበለ ነገር ስለ ዝኣተወት ንለንደን ኩሉ ዘጋጠማ ነገር ነጊራ ከም መኸራ ተወከሰቶ። ንሱ ከዓ ሃርደን ኣታውን ወፃእን ባህሪ ከም ዘለዎን ኣጥቢቑ ክትጥንቀቕ ይነግራ። ሓደ መዓልቲ ሃርደን ንቴሳ ከም ህያብ ሓሲቡ ናብ ዓርክቡኡ ዝነብረሉ ዝነበረ ናይ ኣቦኡ ገዛ ንቴሳ ሒዝዋ ይኸይድ። ብነፃነትን ብዘይሽግርን ክነብሩሉ ዝኽእሉ ገዛ ምዃኑ እውን ይነግራ። ብድሕሪ እዚ ኣብቲ ገዛ ክልቲኦም ብሓጎስን ደስታን ክነብሩ ጀመሩ። ብሓንሳብ ኣብ ዝተፈላለየ ቦታ እናኸዱ ክሳወሩን ክሪኡ ንዕዘብ። ሃርደን ናቱ ጥራሕ ምዃና ሕጂ እውን ክኣምን ኣይከኣለን። ንሳ ግን ኣብ ልዕሊ ዘለዋ ስምዒት ወላ ሓደ ክቕይረላ ከም ዘይክእል ደጋጊማ ነገረቶ። ነዚ ረኣእያ ከዓ ብፍጹም ክቕየር ከም ዘይክእል ነገረቶ። ብድሕሪ እዚ ቴሳን ሃርደንን ኣብ ናይ ኣቦ ሃርደንን ኣደ ለንደንን ዝካየድ ናይ መርዓ ስነ ስርዓት ይራኸቡ። ቴሳ ከዓ ምስ ኣደ ለንደንን ኣቦን ተላለየት። ስለ ዝተላለይዋ ሕጉሳት ምዃኖም እውን ይነግርዋ። ኣብ መንጎ ኣቦ ሃርደን ኣብቲ ተኣኪቡሉ ዝነበረ ህዝቢ ማእኸል ዘረባ ጀመረ። እዚ ነገር ንሃርደን ኣመና ይባሳጭዎ። እቲ ናይ ቀደም ኣቦኡ ከም ዘይኮነ እውን ንቴሳ ይነግራ። ኣቦኡ ሙሉእ ብሙሉእ ከም ዝተቐየረን ናይ ቀደም መንነቱ ሕጂ ከም ዘየለውን ይውስኸላ። ኣብ ማእኸል ዕላሎም ሓደ ዘይርሳዕ ታሪክ እውን ይነግራ። ሓደ መዓልቲ ብኡ ሰቲ ድሕሪ ምስካሩ ምስ ዘይኮኑ ሰባት ይጋጮ። እቶም ሰባት ከዓ ንዑ ሕነን ንምፍታይ ንኣደ ሃርደን ይጎድእዋ። ኣብቲ ሰዓት ኣቦኡ ወላ ሓደ ክገብር ከም ዘይከኣለ ይነግራ። እዚ ታሪክ ነጊርዋ ምስ ወድአ ክልቲኦም እናተጠማመቱ ክስዕስዑ ጀመሩ። ብድሕሪ እዚ ቴሳ ሃንደበት ምስኡ ናይ ፍቕሪ ግዜ ክትሕልፍ ትውስን እሞ ብሓደ እናተሰዓዓሙ ናብ መደቀሲ ክፍሊ ምርሑ። ኣብቲ ገዛ ኮይኖም ከዓ ግዚኦም ብሓንሳብ ከሕልፉ ከኣሉ። ኣብ ዝቕፅል ዓርኪ ሃርደን ዝነበረት ቦሊ ኣብ ቴሳን ሃርደንን ብዘሎ ርክብ ክትቀንእ ጀመረት። ብድሕሪ እዚ ቦሊ ስለ ሃርደን ሕቶ ክትሓትት ጀመረት። ቴሳ ናይ ቦሊ ሕቶ ኣመና ስለ ዘገረማ ነቶም ነገራት ሸለል እናበለት ክትሓልፎም ጀመረት። ዳሕራይ ግን ቦሊ ንቴሳ ዘሕርቕ ኣብ ናይ ሃርደን ሞባይል መልእኽቲ ሰደደት። ቴሳ እውን ምስ ረኣየቶ ክትጭነቕ ጀመረት። እንታይ ከም ዝሓበኣላ እውን ትሓቶ። ንሱ ከዓ ወላ ሓደ ዝሓበአላ ነገር ከም ዘየለን ክትኣምኖ ከም ዘለዋ ይነግራ። በታ ምሸቲኣ ከዓ ቴሳ ኣመና ተጨነቐት። ሃርደን ክድውለላ ዋላ እንተደለየት ካብኡ ዘይኮነ ግን ካብ ካልኦት መሓዙታ ንራኸብ ዝብል መልእኽቲ ይበፅሓ። ብድሕሪ እዚ ቴሳ ኣብ ዝተባሃለቶ ቦታ ምስ በፅሐት ስቲፈን ሞሊን ካልኦት መሓዙታን ረኸበቶም። በቲ ፕሮግራም ሃርደን እውን ተረኺቡ ነበረ። ብድሕሪ እዚ ቦሊ ብሕቶ ንቴሳ ጨነቐታ። ቴሳ ከዓ ነቶም ነገራት ከተረድኣ ፈተነት። ሞሊ ከዓ እቲ ነገር ንሳ ከም ዝሓሰበቶ ከም ዘይኮነ ድሕሪ ምንጋራ ሃርደን ንዓኣ ኣብ ፍቕሪ ክእቱ ምስ ኣዕርኽቱ ከትሕዝ ከሎ ዘርኢ ቪድዮ ርአየታ። እዚ ዝተፈጠረ ኣብቲ ናይ መጀመርያ ናይቲ ፓርቲ መዓልቲ ነበረ። ሃርደን ብወገኑ እቲ ሓቂ ከምኡ ከም ዘይኮነን ኣብ ልዕሊኣ ዘለዎ ስምዒት ከም ዝተቐየረን ናይ ብሓቂ ከም ዝደልያ ከረድኣ ወላ እንተፈተነ ሓንሳብ ልባ ዝተሰበረ ቴሳ ግን ዘረባ ከይብዝሐት ገዲፋቶ ኸደት። ቴሳ ፈፂማ ዘይሓሰበቶ ነገር ስለ ዘጋጠማ ውሽጣ ብሓዘን ኣመና ይጉዳእ። ናይ ብሕታውነት ስምዒት እናተሰማዓ ከዓ ናብ ናይ ኣዲኣ ገዛ ኸደት። ምስ ኣዲኣ ምስ ተራኸበት ከዓ ተሓቋቂፋ እንታይ ከም ዝተፈጠረ ክትዛረብ ዋላ እንተዘይደለየት ይቕረይታ ክትሓታ ጥራሕ ከም ዝመፀት ነጊራ ኣብ ልዕሊኣ ዘለዋ ፍቕሪ ገለፀትላ። ቅድሚ ምምላሳ ከዓ ኖኻ ረኺባ ክትጎድኦ ኢላ ከምኡ ከም ዘይገበረት ነገረቶ። ብሓደ ከዓ ክስሕቁ ጀመሩ። ብዝሓለፈ ታሪክ እናዕለሉ ክትፃወቱ እውን ይረኣዩ። ኖኻ ከዓ ከም ዘይተቐየማ ይነግራ። ብድሕሪ እዚ ቴሳ ናብቲ ኮሌጅ ተመለሰት። ብኢሜይል ዲግራ ካብ ኢኮኖሚክስ ናብ እንግሊሽ ክትቀይር ከም ትደሊ ነቲ ኮሌጅ ኣፍለጠት።
እዚ ኩሉ ነገር ክፍጠር ከሎ ሃርደን ስለምፍልላዮም እናሓሰበን እናተከዘን በይኑ ይሕልፎ ነበረ። ቴሳ ከዓ ዝነበራ ክላስ ምስ ወድአት መምህራ ሓደ ዝተዓሸገ ወረቐት ኣልዒላ ሃበታ። እቲ ዝተዓሸገ ነገር ሃርደን ኣብ ልዕሊኣ ዘለዎ ኣድናቆት ዝገልጽን ሕጂ ግን ካብኡ ንላዕሊ ንዓኣ እቲ ወረቐት ከም ዘገድሳ ነጊሩ ከም ዝለኣኸላ ነገረታ። እቲ ዝተዓሸገ ነገር ምስ ከፈተቶ ሃርደን ኣብ ዲያሪኡ ምስኣ ዝነበሩ ዝምድናን ኣድናቆትን ንምግላጽ ንዓኣን ዝተፈላለዩ ቦታታትን ብስእሊ ሰኒዩ ኣቕሪብዎም ነበረ። ብኻልእ ካብ መጽሓፍቲ ጽሑፍ ዝበልጽ ብሃርደን ዝተጻሓፈ ናይ ውሽጣዊ ህዋሳት ዝትንክፍ ጽሑፍ እውን ረኸበት። ንዓኣ ካብ ዝረኸበሉ መዓልቲ ትሒዙ ፍቕሪ ኣብ መጽሓፍ ጥራሕ ከም ዘሎ ይመስሉ ከም ዝነበረን ኢዳ ኣብ ዝሓዘሉ ኩሉ ግዜ ካብ ጸልማት ናብ ብርሃን ንኽተምጽኦን ፍቕሪ ክትገብረሉን ይሓታ። ብድሕሪዚ ኣብቲ ቅድሚ ሕጂ ተራኺቦምሉ ዝነበሩ ብኣግራብ ዝተኸበበ ቃላይ ተራኺቦም ንዓኻ ናይ ኩሉ ግዜኻ ጓል መን ኢላ ምስ ሓተተቶ ንሱ ብወገኑ ንስኺ ምስ በላ ትዕዝብቲ ናብዚ ይውዳእ። ፍትዋ ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። እንተፈቲኹማ ላይክ ኤንድ ሼር ብምግባር ንዘለኩም ሃናፂ ርእይቶ ይኹን ሓሳብ ኣብ ኮሜንት ሴክሽን ኣቕምጡልና። ሳብስክራይብ ዘይገበርኩም ናይ ወትሩ ተኸታተልቲ መደብና ንምዃን ሳብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ሳንራኸብ ሰሰናዩ።